ሰላም ክቡራት ተኸታተልቲ ዳስና ኤክስትራ፣ ንሕጂ ኣብ ዝተዳለወ ዜናታት፣ ኣብ ደቡብ ኣፍሪቃ ልፍንታዊ መንግስቲ ተመስሪቱ ምህላው ዕላዊ ምዃኑ፣ ቱርኪ ንኢትዮጵያን ሶማልን ክትሽምግል ምዃና ምግላጹ፣ ኤርትራን ማልዲቭስን ገይረንኦ ዘለዋ ዝርርብ፣ ኣብ ትግራይ ብዛዕባ ናብ መረበቶም ዝተመልሱ ተመዛበልቲ ብዝምልከት ወፂኡ ዘሎ ዜናን፣ ጀዋር መሓመድ ብዛዕባ ናይ ትግራይ ኤሊታትን ዘሎ ኩነታትን ኣመልኪቱ ዝርጊሕዎ ዘሎ ጽሑፍን ካልእን ዘጠቓለለ ክኸውን እዩ። ኣብዛ ቻነል ድማ ናይ ወትሩ ተኸታተልቲ ንምዃን ሳብስክራይብ ክትገብሩን ናታ ናይ ደወል ምልክት ክትጥውቁን ብኽብሪ ይዕድመኩም። ኤርትራዊ ፕሮፌሽናል ተቐዳዳማይ ቤልጅማዊት ክለብ ኢንተር ማርቸ ዋንት ጎበርት ቢንያም ግርማይ ሎሚ ንዝተኻየደ ሳልሳይ መድረኽ ቱር ድ ፍራንስ ተዓዊቱ ኣሎ። ቢንያም ግርማይ ኣብዚ ሓያላት ተቐዳደምቲ ዘሳተፈ ኣብ ናይ መወዳእታ ቀጽበታዊ ውድድር ድማ ሓያል ውድድር ዝተረኣየሉን ካብ ደቂ ጋንቱ ከዓ ብሉጽ ደገፍ ኣብ ዝተገብረሉ ውድድር ብፍሉይ ብቕዓት ንመወዳድርቱ በሊጹ ንመጀመርታ እዋን ኣብ ቱር ድ ፍራንስ ናይ መድረኽ ዓወት ዘመዝገበ ኣፍሪቃዊ ኮይኑ ታሪኽ ሰሪሑ ኣሎ። ኣብዚ ከም ማርክ ካቫንዲሽ ዝኣመሰሉ ናይ ቅጽበታዊ ውድድር ተቐዳደምቲ ዝተሳተፈሉ ውድድር ቢንያም ግርማይ ነቲ ወትሩ ዝሓልሞ ዝነበረ ናይ ቱር ድ ፍራንስ ናይ መድረኽ ዓወት ብብሉጽ ብቕዓት ክጭብጥ እዩ በቒዑ ዘሎ። ኣብ ብጫ ማልያ ራይካርድ ካራበስ ነታ ማልያ ካብ ታጃክ ፖዳካር ክቕበላ እንከሎ ብድምር ናይ መድረኻት ውፅኢት ድማ ኤኳዶርያዊ ካራፓዝ ኣብ መሪሕነት ተቐሚጡ ኣሎ። እዛ ሎሚ ኣብ ቱሪን ዓዲ ጣልያን ዝተዛዘመት መድረኽ ኣብ መበል 111 ቱር ድ ፍራንስ ናይ ሎሚ ዓመት እታ ዝነውሐት መድረኽ ኮይና ቢንያም ግርማይ ድማ ኣብዛ መድረኽ ዓወት ምምዝጋቡ ነቲ ጨቢጥዎ ዘሎ ሓድሽ ታሪኽ ኣድሚቕዎ ኣሎ። ዕላዊ ናይ ኢንተርኔት ማሕበራዊ ገጽ ናይ ቱር ድ ፍራንስ ንዓወት ቢንያም ግርማይ ኣመልኪቱ ዘርጊሕዎ ኣብ ዘሎ ጽሑፍ ቢንያም ግርማይ ኣብ ቶሪኖ ተዓዊቱ ታሪኽ ንኤርትራ ክብል እዩ ገሊጽዎ ዘሎ። ቢንያም ግርማይ መዛዘሚ ሕንጻጽ ድሕሪ ምርጋጹ ንዓወቱ ብንብዓት ክጽምብሎ እንከሎ የዒንቲ ካሜራታት ዓለም ድማ ናብኡ ኣቢለን እየን ዘለዋ። ፕሬዚደንት ሃገረ ደቡብ ኣፍሪቃ ሓድሽ ዝተመስረተ ልፍንታዊ መንግስቲ ወግዓዊ ገይሩ። ኣብ ዝሓለፈ ግንቦት ኣብ ዝተኻየደ ሃገራዊ ምርጫ ገዛኢ ውድብ ሃገራዊ ኮንግረስ ኣፍሪቃ ኣብ ባይቶ ዓብላሊ ድምፂ ድሕሪ ምስኣን እዩ እቲ ፕሬዚደንት ልፍንታዊ መንግስቲ ወግዓዊ ክገብር ተገዲዱ ዘሎ። ራማፎሳ ነዚ ሓድሽ ልፍንታዊ መንግስቲ ኣብ ታሪኽ ዲሞክራሲና ተረኣዩ ዘይፈልጥን መንግስቲ ሃገራዊ ሓድነትን ክብል ይገሊጽዎ። ሃገራዊ ኮንግረስ ኣፍሪቃ ወይ ANC ካብ 32 ናይ ካቢነ ሚኒስትራት ቦታ እቲ 20 ክሕዝ እንከሎ ቀንዲ ተቃዋሚ ፖለቲካዊ ውድብ ዴሞክራሲያዊ ኪዳን ወይ ዴሞክራቲክ ኣላያንስ ድማ ሽዱሽተ ሚኒስትርታት ክሕዝ እዩ። ካልኦት ዝተረፉ ሚኒስትርታት ከዓ ካልኦት ንኣሽቱ ውድባት ክመቓርሕዎ እዮም። ሃገራዊ ኮንግረስ ኣፍሪቃ ኣብ ባይቶ ዝነበሮ ዓብላሊ ድምፂ ክስእን ድሕሪ 30 ዓመታት እዚ ናይ መጀመርታ እዋን እዩ። ኣብ ኣወሃህባ መሰረታዊ ኣገልግሎት፣ ምምካት ሽቕለት ኣልቦነት፣ ድኽነትን ብልሽውናን ብዝረኣየ ድኹም ብቕዓት ህዝቢ ደቡብ ኣፍሪቃ ዘቆጥዐ ANC ኣብቲ ሎሚ ዓመት ዝተኻየደ ምርጫ ድሕሪ ስርዓት ኣፓርታይድ ምውዳቑ ንመጀመርታ እዋን ምስ ካልኦት ውድባት ተላፊኑ መንግስቲ ከቐውም ዘገደዶ ምትሓት ድምፂ ኣጋጢምዎ። ኣብዚ ሓድሽ ካቢነ ሰልፊ ሃገራዊ ኮንግረስ ከም ምክልኻል ፋይናንስን ጉዳያት ወጻኢን ዝኣመሰሉ ቀንዲ ሚኒስትርታት ክሕዝ እዩ። ሰልፊ ዴሞክራሲያዊ ኪዳን ድማ ውሽጣዊ ጉዳያትን ህዝባዊ ኣገልግሎትን ዝኣመሰሉ ትካላት ክመርሕ ኮይኑ መራሒኡ ጆን ስቴንሃውስ ድማ ሚኒስትሪ ሕርሻ ከመሓድር እዩ። ፕሬዚደንት ራማፎሳ ብመንገዲ ቴሌቭዥን ኣብ ዝሃቦ መግለጺ እዚ ሓድሽ ዝምስረት መንግስቲ ቁልጡፍ ኣሳታፍን ዘላቕን ቁጠባዊ ዕብየትን ምፍጣር ማዕርነታዊ ሕብረተሰብን ቀዳምነቱ እዩ ኢሉ። ሰልፊ ሃገራዊ ኮንግረስ ነቲ ውፅኢት ከም ሓደ ጽኑዕነት ዴሞክራሲና ዝፍተነሉ ኣገዳሲ ስጉምቲ ንቕድሚት ክብል ይገሊጽዎ። እዚ ከምዚ ኢሉ እንከሎ ድማ ሰልፊ ዴሞክራሲያዊ ኪዳን ወይ ዴሞክራቲክ ኣላያንስ በዳሂ ኮይኑ ምቕራቡን ኣብ ሃገራዊ መንግስቲ ቦታና ክነረጋግጽ ምኽኣልና ዓብዪ ሓበን እዩ ክብል እውን ንዝረኸቦ ዓወት ገሊጹ ኣሎ። ራማፎሳ ዝኣባሉ ሰልፊ ሃገራዊ ኮንግረስ ወሲኹ ጽቡቕ ምሕደራ፣ ዜሮ ተጻዋርነት ንብልሽውናን ግብራዊ ፖሊሲታትን ንኸተግብር ቃል ኣትዩ ኣሎ። ኣብ መንጎ ሰልፍታት ሃገራዊ ኮንግረስን ዴሞክራሲያዊ ኪዳንን ስምምዕ ልፍንታዊ መንግስቲ እኳ እንተተበጽሐ ኣብ መንጎ ክልቲኦም ዘሎ ፖለቲካዊ ፍልልይ ግን ጌና ከም ዘይጸበበ ዘሎ እዩ ዝግለጽ። እቲ ኣብ መንጎ ክልቲኦም ዘሎ ምትፍናን ኣብ ጉዳይ ፖሊሲ ሃገራዊ ክንክን ጥዕናን ፕሮግራም ቁጠባዊ ደገፍን እቶም ቀንዲ ምዃኖም ይንገር። ኣብ መንጎ ኢትዮጵያን ሶማልያን ዘሎ ወጥሪ ንምቅላል ሚኒስትራት ጉዳያት ወጻኢ ክልቲአን ሃገራት ናብ ቱርኪ ከም ዝኣተዉ ተሓቢሩ። ማዕከን ዜና BBC ጨንፈር ቋንቋ ሶማልኛ ዘርጊሕዎ ኣብ ዘሎ ሓበሬታ ሚኒስትር ጉዳያት ወጻኢ ሶማል ኣሕመድ ፈቕን ሚኒስትር ጉዳያት ወጻኢ ኢትዮጵያ ኣምባሳደር ታየ ኣጽቀ ስላሰን ኣብቲ ዝርርብ ንምስታፍ ብሶኒ ናብ ኣንካራ ከም ዝኣተዉ ሓቢሩ። ከም ዝዝከር ቅድሚ ሽዱሽተ ኣዋርሕ ኢትዮጵያ ምስታ ካብ ሶማልያ ናጽነታ ዝኣወጀት ሶማሊላንድ ናይ ምርድዳእ ስምምዕ ዘፈረመት ኮይና፣ እዚ ድማ ወደብ ባሕሪ ክትውንን ዘኽእላ ምዃኑ እዩ ክግለጽ ጸኒሑ። እቲ ሰነድ ኢትዮጵያ ነታ ቅድሚ 30 ዓመታት ናጻ ሃገር ምዃና ዝኣወጀት ሶማሊላንድ ኣፍልጦ ዘውህብ ምዃኑ እውን ክግለጽ ጸኒሑ እዩ። ኢትዮጵያ ብወገና ኣፍ ደገ ባሕርን ንመዓስከር ሓይሊ ባሕሪ ዝውዕልን ገማግም ባሕሪ ክትረክብ ከም ዘኽእላ ይግለጽ። እንተኾነ እዚ ስምምዕ ንሶማልያ ኣቖጢዕዋ እዩ። ፈደራላዊ መንግስቲ ሶማል ስምምዕ ሶማሊላንድን ኢትዮጵያን ንልኡላውነት ግዝኣታዊ ሓድነትን ሶማል ዝጥሕስ እዩ ክብል ነጺግዎ እዩ ጸኒሑ። ሶማልያ በዚ ቁጥዐ ከይተገደበት ኣብ መቃዲሾ ንዝነበረ ኣምባሳደር ኢትዮጵያ ክትሰጉግ እንከላ ኣብ ኣዲስ ኣበባ ዝነበረ ኣምባሳደራ ድማ ምስሓባ ይዝከር። ብጀካ እዚ እውን መንግስቲ ሶማልያ ነቲ ኣብታ ሃገር ብሓልዮት ሕብረት ኣፍሪቃ ከም ዓቃቢ ሰላም ዝተዋፈረ ሰራዊት ኢትዮጵያ ካብ ግዝኣቱ ክወጽእ ምሕታቱ ይዝከር። ሚኒስትር ጉዳያት ወጻኢ ሶማልያ ኣብ ቱርኪ ኣብ መንጎ ኢትዮጵያን ሶማልያን ዝካየድ ዘሎ ዝርርብ ዘተ ምዃኑ እዩ ኣመልኪቱ። ሚኒስትሪ ጉዳያት ወጻኢ ሶማልያ ኣብ ናይ ትዊተር ገጹ ኣብ ዝዘርግሖ ጽሑፍ፣ ብሽምግልና ቱርኪ ኣብ መንጎ ሶማልያን ኢትዮጵያን ንዝካየድ ዝርርብ ሚኒስትር ጉዳያት ወጻኢ ምስ ልኡኹ ናብ ኣንቀራ ኣምሪሑ ኣሎ እዩ ዝብል። ብዛዕባ እቲ ዝርርብ ካብ መንግስቲ ኢትዮጵያ ዝኾነ ዝወጸ ሓበሬታ እኳ እንተዘይሃለወ፣ ኣምባሳደር ታየ ኣጽቀ ስላሴ ቅድሚ ሶማልያዊ መዘንኡ ናብ ቱርኪ ከም ዝኣተወ ምንጭታት ንማዕከን ዜና ቢቢሲ ሶማልኛ ከም ዝሓበሩ እቲ ማዕከን ጽሒፉ ኣሎ። ኤርትራን ሃገረ ማልዲቭን ኣብ መዳያት ንግድን ቁጠባዊ ምትሕብባርን ዝርርብ ከም ዘካየዳ ተገሊጹ። ኣብ መንጎ ኤርትራን ማልዲቭን ከምዚ ዓይነት ናይ መጀመርታ ዝርርብ ተኻይዱ ዘሎ፣ ዘይቀዋሚ ኣምባሳደር ኤርትራ ኣብ ማልዲቭስ ኣለም ጸሃየ ወልደማርያም ምስ ፕሬዚደንት ማልዲቭስ ዶክተር መሓመድ ሙይዙ ተራኺቡ ወረቐት ስርሑ ኣብ ዘረክበሉ ኣብ ዘካየዶ ዝርርብ እዩ። ኣብቲ ኣብ ቤት ጽሕፈት ፕሬዚደንት ማልዲቭስ ዝተኻየደ ስነ ስርዓት ምቅብባል፣ እቲ ከም ዘይቀዋሚ ኣምባሳደር ኤርትራ ኣብታ ሃገር ኮይኑ ዝተመዘዘ ኣምባሳደር ኣለም ጸሃየ ወልደማርያም ነቲ ፕሬዚደንት ናይ ስራሕ ወረቓቕቲ ኣረኪቡ። ሃገራት ኤርትራን ማልዲቭስን ካብ ወርሒ 10 ለካቲት 2021 ጀሚረን ዋላ እውን ወግዓዊ ዲፕሎማስያዊ ርክብ እንተጀመራ፣ እዚ ሕጂ ተመዚዙ ዘሎ ናይ ኣምባሳደር ኤርትራ ናብ ማልዲቭስ ዝመዘዘቶ ቀዳማይ ኣምባሳደር ኮይኑ ኣሎ። ዘይቀዋሚ ኣምባሳደር ኤርትራ ኣብ ማልዲቭስ ኮይኑ ተመዚዙ ዘሎ ኣለም ጸሃየ ወልደማርያም ምስ ፕሬዚደንት ማልዲቭስ ዶክተር መሓመድ ሞይዙ ኣብ ዝገበሮ ርክብ፣ ኣብ መንጎ ኤርትራን ማልዲቭስን ኣብ ንግዲ ብሓፈሻ ድማ ኣብ ቁጠባ ክግበር ብዛዕባ ዝኽእል ምትሕብባር ኣመልኪቶም ከም ዝዘተዩ፣ ብጀካ እዚ እውን ኤርትራን ማልዲቭስን ኣብ ዓለም ለኻዊ መድረኻት ከተሓጋገዛሉ ዝኽእላ ኣገባባት ብዝምልከት ዝርርብ ከም ዘካየዱ እውን ተሓቢሩ ኣሎ። እዚ ሕጂ ዘይቀዋሚ ኣምባሳደር ኣብ ማልዲቭስ ኮይኑ ተመዚዙ ዘሎ ኣምባሳደር ኣለም ጸሃየ ወልደማርያም መደበሩ ኣብ ርእሰ ከተማ ህንዲ ኒው ደልሂ ኮይኑ፣ ከም ኣምባሳደር ኤርትራ ናብ ህንዲ ኮይኑ እውን የገልግል እዩ። ካብ ምዕራብ ትግራይ ብፍላይ ድማ ካብ ጸለምቲ ተፈናቒሎም ኣብ ዝተፈላለዩ ከባቢታት ናይቲ ክልል ዝጸንሑ ኣስታት 1500 ተመዛበልቲ ኣብ ጸለምቲ ነናብ ዝነብርዎ ዝነበሩ ዓድታት ከም ዝተመልሱ ተሓቢሩ። ብመሰረት ንምምላስ ናይዞም ተመዛበልቲ ዝከታተል ዘሎ ታደለ መንግስቱ ዝበሃል በዓል ስልጣን ዝሃቦ ሓበሬታ፣ ክሳብ ዕለት 29 ሰነ 2024 1456 ተመዛበልቲ ናብ ቀበሌታት ማይ ዓይኒ፣ ማይ ኣንበሳ፣ መድሃነ ኣለምን ውሑዳትን ብዓወት ከም ዝተመልሱ ጸብጺቡ። እዚ ይኹን እምበር ብሕጂ እውን ከባቢ 80,000 ካብ ምዕራብ ትግራይ ዝተፈናቐሉ ዜጋታት ኣብ ዝተፈላለየ ከባቢታት ትግራይ ናብ መረበቶም ዝምለስሉ ግዜ ኣብ ምጽባይ ከም ዝርከቡን ኣብ ከቢድ ኩነታት ከም ዘለውን እውን ተሓቢሩ ኣሎ። እዞም ሕጂ ኣብ ጸለምቲ ነናብ ዝነብርዎ ዝነበሩ ዓድታት ዝተመልሱ ዜጋታት ናብ መረበቶም ኣብ ዝተመልስሉ እዋን ብግዝያዊ ምምሕዳር ክልል ትግራይን ዘይመንግስታውያን ትካላትን ናይ ሓደ ወርሒ ራሽንን ውሕስነት ጸጥታን ክረኽቡ ኮይኖም፣ እቲ ከባቢ ከኣ ኣብዚ እዋን ኣብ ትሕቲ ሰራዊት ፈደራል ከም ዘሎ ተገሊጹ። ይኹን እምበር ገለ ተመለስቲ ምስ ማዕከን ዜና ኣዲስ ስታንዳርድ ኣብ ዝገበርዎ ቃለ መሕተት፣ ዋላ እውን ናብ መረበቶም ምምላሶም ሕጉሳት እንተኾኑ፣ ጽልኢ ዝመበገሲኡ ዕጡቓት ምልሻታት ኣብ ልዕሊኦም መጥቃዕቲ ከይገብሩ ስግኣት ከም ዘለዎምን ኣብዚ እዋን ከኣ ዝተሓዋወሰ ስምዒታት ሓጎስን ስግኣትን ከም ዘለዎም ገሊጹ። ምስ ምምላስ ናይ ትግራይ ተመዛበልቲ ናብ መረበቶም ብዝተሓሓዝ ድማ፣ ኣብ ፖለቲካዊ ዓለም ኢትዮጵያ ሓደ ካብ ቀንዲ ነጠፍቲ ዝኾነ ጀዋር መሓመድ፣ ንምምላስ ገለ ተመዛበልቲ ናብ ምዕራብ ትግራይ፣ ከምኡ ድማ ህወሓት ከም ፖለቲካዊ ሰልፊ ደጊሙ ኣብ ምርጫ ንኽሳተፍ ዘኽእሎ ሕጋዊ ፍቓድ ምርካቡ ዘሐጉስ እዩ ድሕሪ ምባል፣ ግን ኣብ መንጎ ትግራይን መንግስቲ ፈደራልን ዋላ እውን ኣብ ሰብኣዊ ጉዳያት ምርድዳእ ዘሎ ዝመስል እንተኾነ፣ ክሳብ ሕጂ ግን ፖለቲካዊ ጉዳያት መዕለቢ ዘይምርካቡ ዘሰክፍ እዩ ክብል ገሊጽዎ። ንሱ ወሲኹ ኣብ ዝሓለፉ ልዕሊ 40 ዓመታት ትግራይ ብርክት ዝበሉ ዲፕሎማሰኛታት፣ ናይ ጸጥታ ሰራሕተኛታትን ናይ ምሕደራ ቴክኖክራትን ኣፍርያያ፣ እዚኦም ግን ድሕሪ ናይ 2018 ፖለቲካዊ ስግግር ናብ ትግራይ ተመሊሶም ካብ ፈደራላዊ መንግስቲ ርሒቖም ኣለዉ። እቲ ብኲናት ዝተሓመሰ ክልል ከኣ ንዓቕሞም ዝበቅዕ ቦታ ክረኽበሎም ዘይክእል ብምዃኑ፣ ብቕልጡፍ ናብ ፖለቲካዊ ህይወት መንግስቲ ፈደራል እንድሕር ዘይተመሊሶም፣ ምስ ግዜ ብዝፍጠር ቁጥዐ ዳግማይ ውግእ ክጅምር ይኽእል እዩ ብምባል መጠንቀቕታ የመሓላሊፉ። ንሱ ነዚ ከየጋጥም ድማ ኣብ መንጎ መንግስቲ ፈደራልን መራሕቲ ትግራይን ከምቲ ኣብ ሰብኣዊ ጉዳያትን ዘከራኸሩ ግዝኣታትን ብዝምልከት መዕለቢ ክግበር ዝስራሕ ዘሎ፣ ኣብ ፖለቲካዊ መዳይ እውን መዕለቢ ክግበር ኣለዎ እዩ ኢሉ። ብጀካ እዚ ናይ ትግራይ ኤሊት ናብ መንግስቲ ፈደራል ምምጻእ፣ ብጀካ እቲ ምስኦም ሒዞሞ ዝመጹ ክእለትን ተመክሮን፣ ነታ ሃገር ኣብ መዳያት ጸጥታ፣ ምሕደራን ዲፕሎማስን እውን ሓይሊ ክፈጥሩላ ከም ዝኽእሉ እውን ተዛሪቡ። በዚ ኸኣ ነቲ ስምምዕ ሰላም ንኽፍረም ዝገበረ ሳልሳይ ኣካልን ህዝብን፣ እዞም ክልተ ኣካላት ናብ ምትሕንፋጽ ዘምርሕ ዝርርብ ንኸካይዱ ከተባብዑ ኣለዎም ኢሉ። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።